እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ። ንሎሚ ረቡዕ 3 ለካቲት ፍርቂ መዓልትን ፈረቓን ዝተዳለወ ዜና መሰናድኦ ንፍልም ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግሴ። ፈለማ ቀንዲ ነጥብታቱ። መስመር ሻምብቆ ባረንቱ ብግቡእ ይህነጽን ይሰፍሕን ኣሎ። ኣብ ዞባ ደቡብ ተርእዮ ሕማም ዓሶ ንምቁጽጻር ዝተኻየደ ስራሕ ኣድማዒ ምንባሩ ተሓቢሩ። ኣብ ንኡስ ዞባ ፎርቶ ሳዋ ዝተራእየ ዕስለ ኣንበጣ ኣብ ትሕቲ ቁጽጽር ኣትዩ። ኣብ 2020 ቁጠባ ኤውሮጳዊ ሕብረት ብ6.8 ሚእታዊት ከም ዘንቆልቆለ ተሓቢሩ። ብሩስያ ዝማዕበለ ጸረ ኮቪድ-19 ክታበት 92 ሚእታዊት ኣድማዒ ምዃኑ ተረጋጊጹ። ኣብ ኣሜሪካ ኣብ ዝሓለፈ ወርሒ ጥሪ ብኮሮና ቫይረስ ዝዓበየ መጠን ሞት ተመዝጊቡ። ዝርዝር ዜና። ብቐዳምነት ግን ሓበሬታ ካብ ሚኒስትሪ ጥዕና። ብ1ን 2ን ለካቲት ኣብ መወሸቢ ማእከላት ዞባታት ደቡብን ማእከልን ብዝተገብረ ናይ ላቦራቶሪ መርመራታት 132 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 86 ኣብ መወሸቢ ማእከላት ዞባ ደቡብ ማለት 51 ኣብ መንደፈራ፣ 16 ኣብ ሰንዓፈ፣ ሸውዓተ ኣብ ዓዲ ቀይሕ፣ ሰለስተ ኣብ ዖበል፣ ሰለስተ ኣብ ማይ ድማ፣ ሰለስተ ኣብ ዓዲ ዃላ፣ ክልተ ኣብ ጾሮና፣ ሓደ ኣብ ማይ ምነ፣ እቶም ዝተረፉ 46 ድማ ኣብ መወሸቢ ማእከላት ኣስመራ ዞባ ማእከል ብዝተገብረ መርመራታት እዮም መልከፍቶም ተረጋጊጹ። እዚ ከምዚ ኢሉ እንከሎ፣ 58 ኣብ ዞባ ማእከል፣ ሓሙሽተ ድማ ኣብ ዞባ ደቡብ፣ ብጠቕላላ 63 ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2267 በጺሑ ኣሎ። 1657 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 603 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 2 ለካቲት 2021። ንምንቅስቓስ ተሽከርከርቲ ኣዝዩ ኣጸጋሚ ኮይኑ ዝጸንሐ መስመር ሻምብቆ ባረንቱ፣ እኹል ዓቕሚ ማሽነሪታትን ሞያውያንን ተዋፊሩሉ ብግቡእ ይህነጽን ይሰፍሕን ኣሎ። ወኪል ኤሪና ኣካል መብራህቱ ብመልክዕ ዜናዊ ጸብጻብ ንዘወሃሃዶ ትሕዝቶ ኣርሴማ ኣስመሮም። ኣካል ስትራተጂካዊ መስመር መንደፈራ ባረንቱ ዝኾነ፣ ንምንቅስቓስ ተሽከርከርቲ ኣዝዩ ኣጸጋሚ ኮይኑ ዝጸንሐ ጽርግያ ሻምብቆ ባረንቱ ብምዕቡል ኣገባብ ይህነጽን ይሰፍሕን ኣሎ። እቲ ብምውህሃድ ኩባንያታት ብድሆ ሓፈሻዊ ህንጸትን ፕሮጀክት ዓዲ ሃሎን ዝህነጽ ዘሎ ጽርግያ፣ ዘድሊ ማሽነርን ዓቕሚ ሰብን ተመዲብሉ፣ ብጽፈትን ኣድማዕነትን ይሳለጥ ከም ዘሎ ነቲ ስራሕ ዝመርሕ ዘሎ ጆሜትራ ጠዓመ ዓንደ ሓቢሩ። ኣብዚ እዋን እዚ ካብ ብሽኳ ክሳብ ባረንቱ ኣብ ዘሎ ክፋል ናይቲ ጽርግያ ይነጥፉ ከም ዘለዉ ዝገለጸ ጆሜትራ ጠዓመ፣ ነቲ ኣብ ኣገልግሎት ዝጸንሐ ጥውይዋይ ዝበዝሖ ጽርግያ ብዝሓሸን ብ10 ኪሎ ሜተር ዝሓጸረን ኣማራጺ ብምቕያር፣ ናይ 20 ሜትሮ ግፍሒ ዘለዎ ዘመናዊ ጽርግያ ይሃንጹ ከም ዘለዉ ኣብሪሁ። ሕጂ እቲ ቀዳማይ ዕማም ዘሎ ካብ ብሽኳ ስጋብ ባረንቱ ዘሎ ማለት እዩ። እዚ ከዓኒ ካብቲ ዝቐደም ናይ ቅድም ሕጂ ዝነበረ ናይ 10 ኪሎ ሜተር የሕጺርዎ ኣሎ ማለት እዩ። በዚ ንሰርሖ ዘለና ሲ ናይ 10 ኪሎ ሜተር ሓጺሩ ኣሎ። ካልኣይ እሱ ጥራይ ዘይኮነ፣ ግፍሒ እውን ናይ 20 ሜትሮ ዊድዝ እዩ ኮይኑ ዝኸይድ ዘሎ። ዝነበረ ጽርግያ ግን ማራ ኣሸጋርን ሕማቕን እዩ ነይሩ ማለት እዩ። ካልኣይ ጥውይዋይ ዝበዝሖ እዩ ማለት እዩ። ሕጂ ግን እዚ እቲ መንግስቲ ቆላሕታ ተገይሩሉ፣ እቲ ናሽናል ሃይወይ ተሰሪሕሉ ንክኸይድ እዩ ዘሎ እቲ መደብ። ቀዳማይ ዕማም እዩ ተወዲኡ ዘሎ። እቲ ዓቢ ስራሕሲ ይጽበየና ኣሎ ብሕጂ። ምኽንያቱ እቲ ዝድለ ስትራክቸር ክስርሓሉ ክኽእል ኣለዎ። መሃንድስ ናይቲ ቦታ ስራሕ ኢንጂነር እስቲፋኖስ ተስፋጋብር ብወገኑ፣ እቲ ዝዕመም ዘሎ ስራሕ ነዊሕ ዓመታት ዝገበረ ውጥን ምዃኑ ብምጥቃስ፣ ዛጊት ኣሸገርቲ ቅርጽታት ምቑራጽን ምምድማድን፣ መሰረት ብግቡእ ምንጻፍ፣ ከምኡውን ህዝቢ ክጥቀመሉ ዝጸንሐ መስመር ምጽጋን ዘጠቓልል መሰረታዊ ስራሕ ብጽፈት ከም እተዓመን ንነበርቲ መስተርሆ ፈጢሩ ከም ዘሎን ኣነጺሩ። ኢንጂነር እስቲፋኖስ ተስፋጋብር ኣስዒቡ፣ ተዋፊሩ ዘሎ ዓቕሚ ሞያውያንን ዘመናዊ ማሽነርን ኣብ ኣሳልጦ ናይቲ ስራሕ ደራኺ ተራ ከም ዘለዎ ብምጥቃስ፣ እቲ ልዑል ቁጠባውን ማሕበራውን ረብሓ ዘለዎ መስመር ኣብ ሓጺር ግዜ ከም ዝዛዘም ጽኑዕ እምነቱ ገሊጹ። እዚ ስራሕ እዚ ክንሰርሕ ከለና እኹል ዝኾነ ሞያዊ ዓቕሚ ሰብ ኣለና። መሽነሪ እውን ዓጢቕና ኣለና። ኣሳልጦ ጽቡቕ ኣሎ፣ ጽቡቕ ኣሎ። ኩሉ ኣብዚ መስመር ዘሎ ህዝቢ ሲ ተጠቃሚ ናይዚ ጸጋ እዚ ይኸውን ኣሎ ማለት እዩ። ሕጂ እቲ ህዝቢ ይሕጎስ እዩ። በዚ ክትመጽእ ከለኻ ሓንቲ ኣደ ኣጆኹም ክብለካ፣ ሓደ ሰብኣይ ኣጆኹም ክብለካ፣ ንሕና ሞራል እዩ ዝህበካ እቲ ህዝቢ። እዚ ሞራል ዝህበካ ዘሎ ስለምንታይ ይብለካ ኣሎ? ናቱ ምዃኑ ስለ ዝኣመነ፣ ስለ ዝፈለጠ ማለት እዩ። ብዓብዩ ኸ እዚ ምስ ተሰርሐ ደኣ። ስለዚ ናይ ብሓቂ መንግስቲ መዲብዎ ዘሎ መደብ እዚ ዓቢ ነገር እዩ። መስመር ባረንቱ ሻምብቆ ንምንቅስቓስ ተሽከርከርቲ ኣዝዩ ኣጸጋሚ ብምንባሩ፣ ነበርቲ ናይተን እቲ መስመር ዝሓልፈን ዓድታት ብቐጻሊ ክጽገነሎም ክሓቱ ምጽንሖም ይፍለጥ። ኣብ ዞባ ደቡብ ሕማም ዓሶ ንምቁጽጻር ካብ 2015 ክካየድ ብዝጸንሐ ዝተወሃሃደ ጻዕሪ ኣድማዒ ውጽኢት ከም ዝተረኽቦ ጨንፈር ሚኒስትሪ ጥዕና ኣፍሊጡ። ወኪል ኤሪና ፊልሞን ትካቦ ምስ ሓላፊ ኣሃዱ ምክልኻል ሕማም ዓሶ ኣብ ዘካየዶ ቃለ መሕትት ምርኩስ ብምግባር ንዝተዳለወ ዜናዊ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ደቡብ ኣብ ዝሓለፈ ሓሙሽተ ዓመታት ብዝተተግበሩ ናይ ምክልኻል ስጉምትታት፣ ተርእዮ ሕማም ዓሶ ናብ ዝተሓተ ደረጃ ከም ዝወረደ ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ምክልኻል ሕማም ዓሶ ኣቶ ሚኪኤለ ሃብተማርያም ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ሚኪኤለ፣ እቶም ቀንዲ ጠንቅታት ሕማም ዓሶ ብምውጋድ ነቲ ሕማም ንምቁጽጻር ብዝተኻየደ ኣድማዒ ዕማም፣ ኣብ 2020 ቁጽሪ ሕሙማት ምስ ናይ 2019 ክነጻጸር እንከሎ፣ ብ17 ሚእታዊት ከም ዝነከየ፣ ብዓሶ ዝስዕብ ሞት ድማ ናብ ዜሮ ከም ዝወረደ ኣረዲኡ። ብፍላይ ኣብ ዝሓለፈ ዓመት ወይ ድማ 2020 ምስ 2019 ብምንጽጻር ተዳሪና ግን ሕማም ዓሶ ብ17 ሚእታዊት ነኪዩ ኣሎ ማለት እዩ። ብፐርሰንተጅ እንተዳሪና። ጎኒ ጎኑ ብዓሶ ዝስዕብ ዝነበረ ሞት እንተዳሪና እውን ብተመሳሳሊ መንገዲ እንዳጎደለ እንዳጎደለ ክመጽእ ጸኒሑ። ኣብ 2020 ብዓሶ ዝሞተ ሰብ የብልናን ማለት እዩ። ምናልባት ዝሓለፈ ዜሮ ገለ ክብል ጸኒሑ ማለት እዩ። ኣብዚ ዓመት እዚ ግን ወይ 2020 ማለት እዩ፣ ብዓሶ ዝሞተ ሰብ የብልናን ኣብ ዞባ ደቡብ ማለት እዩ። ኣብ 2020 ኣብ 106 ዓድታት ጸረ ጣንጡ መድሃኒት ከም እተነጽገ፣ ኣብ ዓሳዊ ከባቢታት ንዝነብሩ 420 ሽሕ ሰባት ናሙስያ ከም ተዓደለ፣ ኣብ ኩለን ንኡሳን ዞባታት ንጥፈታት ከባብያዊ ጽሬት ከም እተሰላሰለ፣ ከምኡውን ኣፍልጦ ህዝቢ ኣብቲ ሕማም ንምዕባይ ጎስጓሳት ከም እተኻየደ፣ እዚ ድማ ኣብ ምክልኻል እቲ ሕማም ልዑል ኣስተዋጽኦ ከም ዝገበረ ኣቶ ሚኪኤለ ብተወሳኺ ኣብሪሁ። ዝተፈላለየ ንጥፈታት ነካይድ ኢና ማለት እዩ። ገለ ካብቲ ነካይዶ ንጥፈታት እዚ ናይ ምንጻግ ኣባይቲ ኣሎ ማለት እዩ። እዚ ምንጻግ ኣባይቲ ሕጂ ኣብ ኩሉ ንኡሳን ዞባታት ኣይኮናን ነካይዶ። ኣብ ሓሙሽተ ግን ከዓ ዓሰውቲ ዝኾና ንኡሳን ዞባታት ዋላ ካብአን ከማን ተመሪፀን ዓድታት ልዕሊ 106 ዝኾና ዓድታት ምንጻግ ኣባይቲ ኣካይድና ማለት እዩ። እዚአን እውን ተመሪፀን እየን ማለት እዩ። ኣብዘን 106 ዓድታት ከዓኒ ልዕሊ 25 ሽሕ ዝኸውን ገዛውቲ ተነጺጉ ማለት እዩ። ኣብዘን ልዕሊ 25 ሽሕ ገዛውቲ ከዓኒ ልዕሊ 67 ሽሕ ዝኸውን ህዝቢ ካብቲ ሕማም ተኸላኺልናሉ ማለት እዩ። በዚ ኣገባብ ምክልኻል እዚ ማለት እዩ፣ በዚ ምንጻግ ኣባይቲ። ብዘይካዚ ምስ ሕማም ዓሶ ምትእስሳር ዘለዎ ሕማም ከርፈስ ኣብ ዝሓለፈ ክልተ ዓመታት ኣብ ከተማ መንደፈራ ብለበዳ መልክዕ ድሕሪ ምኽሳቱ ንምቁጽጻሩ ብእተሰላሰለ ዕዮ ኣብ ትሕቲ ቁጽጽር ከም ዝኣተወ ገሊጹ። ቅልጡፍ መርመራን ፍወሳን ነቲ ሕማም ንምክልኻል ካብ ዝውሰዱ ቀንዲ ስጉምትታት እዮም ዝበለ ኣቶ ሚኪኤለ፣ ኣብ ርሑቕ ገጠራት ከይተረፈ ብመንገዲ ወከልቲ ጥዕና ዓዲ ስሉጥ ናይ መርመራን ምሕካምን ኣገልግሎት ከም ዝወሃብ፣ እዚ ድማ ነቲ ሕማም ንምቁጽጻር ኣብ ዝግበር ዘሎ ጻዕሪ ዝነበሮ ግደ ብቐሊል ዝግመት ከም ዘይኮነ ኣብሪሁ። ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ምክልኻል ሕማም ዓሶ ኣቶ ሚኪኤለ ሃብተማርያም ኣብ መወዳእታ፣ ሕማም ዓሶ ንምምካት ኩሎም ኣካላት መንግስቲ ብፍላይ ድማ ምምሕዳራት ንዝወስድዎ ዘለዉ ተበግሶታት ብምሙጋስ፣ ኣብ ቀጻሊ እውን ተጠቃምነት ናሙስያ ንምዕባይ ኣከባብያዊ ጽሬት ንምውሓስን ኣበርክቶኦም ከም ዘዕዝዙ ተላብዩ። ኣብ ዞባ ጋሽ ባርካ ንኡስ ዞባ ፎርቶ ሳዋ ከባቢ ኣደርሰር ዝተኸስተ ዕስለ ኣንበጣ ብዝተወስደ ቅልጡፍን ኣድማዕን መድሃኒት ናይ ምንጻግ ስጉምቲ ኣብ ትሕቲ ቁጽጽር ከም ዝወዓለ ወኪል ኤሪና ሓቢሩ። እቲ ኣብ ገማግም ሩባ ኣብ ዝርከብ ኣግራብ ዝዓሰለ ኣንበጣ ኣባላት ኣሃዱታት ምክትታል ዶባት፣ ክኢላታት ሕርሻን ምምሕዳርን ተወሃሂዶም ብዘካየድዎ መድሃኒት ናይ ምንጻግ ጽዑቕ ስራሕ እዩ ናብ ካልኦት ከባቢታት ከየስፋሕፍሐ ኣብ ትሕቲ ቁጽጽር ክኣቱ ክኢሉ ዘሎ። ኣብቲ ዕማም ዝተሳተፉ ኣካላት እቲ ካብ መወዳእታ ዓመተ 2022 20 ክሳብ፣ ይቕሬታ፣ ኣብቲ ዕማም ዝተሳተፉ ኣካላት እቲ ካብ መወዳእታ ዓመተ 2020 ኣብ ክልተ እብረ ዝተኸስተ ዕስለ ኣንበጣ ኣብ ምቁጽጻር ንዝተራእየ ውህደት ሞጊሶም። ሩባ ፈልከት ንንኡስ ዞባ ቆሮራ ንኣስታት 30 ኪሎ ሜተር ሰንጢቕዎ ይሓልፍ። ኣብ ገማግም ናይዚ ሩባ ዝሰላሰል ዘሎ ልምዓት ጀራዲን ድማ ዘተባብዕ ፍረ ይርከቦ ኣሎ። ኣብ ማህሚመ ኣብ ልምዓት ኣሕምልትን ፍረታትን ዝተዋፈሩ ሓረስቶት ድማ እቶም ቀንዲ ተረባሕቲ ናይዚ ጸጋታት ኮይኖም ኣለዉ። ብዛዕባ እዚ ወኪል ኤሪና መሓር በላይ ንዘዳለዎ ዜናዊ ጸብጻብ ፍርቱና ዓንዶም። ኣብ ማህሚመ ንኡስ ዞባ ቅሮራ ኣብ ልምዓት ኣሕምልትን ፍረታትን ዝተዋፈሩ ሓረስቶት ጸጋታት ማይን መሬትን ከባቢኦም ብግቡእ ተጠቒሞም ብዘሰላስልዎ ዘለዉ ስራሕ ኣተባባዒ ምህርቲ ይሓፍሱ ከም ዘለዉ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣቐዲሞም ኣብ መጓሰን ሰበኽሳ ብግምን ዝተመርኮሰ መነባብሮ ይሕልፉ ምንባሮም ብምጥቃስ፣ ብምኽርን ምትብባዕን ሞያውያን ሕርሻ ዝኣተውዎ ልምዓት ጀራዲን ቀዋሚ መነባብሮ ክህልዎምን ህይወቶም ብእወታ ክልውጡን ከም ዝሓገዞም ኣብሪሆም። ብሚኒስትሪ ሕርሻ ዝግበረሎም ቀረብ ፈልስን ናውቲ ሕርሻን ኣበርቲዖም ንኽሰርሑን ንጥፈታቶም ንኸስፍሑን ደራኺ ኣበርክቶ ከም ዘለዎ ዝጠቐሱ እቶም ኣብነታውያን ኣልማዕቲ፣ ሓደስቲ ኣትክልቲ ንምትእትታው ፈተነታት ይገብሩ ምህላዎም ብምሕባር፣ ትሕተ ባይታዊ ማይ ንምህብታም ዘካየድዎ ጻዕሪ ንምዕዋት፣ ቤት ጽሕፈት ውህለናን ንኡስ ለቓሕን መውል ኣቓልቦ ክገብረሎም ተላብዮም። ሓላፊ ሕርሻ ኣብቲ ንኡስ ዞባ ኣቶ ኣደም ሳልሕ ኣብ ዝሃቦ ሓበሬታ፣ ሩባ ፈልከት ነቲ ንኡስ ዞባ ሰንጢቕዎ ስለ ዝሓልፍ፣ ኣብቲ ኣስታት 30 ኪሎ ሜተር ዝኸውን ገማግሙ ኣብ ልምዓት ጀራዲን ዝተዋፈሩ ሓያሎ ዜጋታት፣ ኣሕምልትን ፍረታትን ብምልማዕ ህይወቶም ከም ዝመርሑን ነቲ ከባቢ ጽቡቕ ኣብነት ኮይኖሞ ከም ዘለዉን ጠቒሱ፣ ዘልምዕዎ ዘለዉ ብመጠንን ዓይነትን ክብ ንምባል ይስራሕ ከም ዘሎ ኣነጺሩ። ኣመሓዳሪ ንኡስ ዞባ ቅሮራ ኣቶ እድሪስ ሳልሕ ብወገኑ፣ እቶም ኣልማዕቲ ንነብሶም ኮይኖም ጠለባት ከባቢኦም ንምምላእ ኣብ ዘካየድዎ ጻዕሪ፣ ኩለንትናዊ ደገፍ ከም ዝግበረሎም ብምርግጋጽ፣ ካልኦት ዜጋታት ኣብነቶም ተኸቲሎም ህይወቶም ክልውጡ ተላብዩ። ዝኸበርኩም ተኸታተልቲ፣ ዝስዕብ ዜና ወጻኢ እዩ፣ ድሕሪ እዛ ሓጻር መሰጋገሪት። ቁጠባ ኤውሮጳዊ ሕብረት ለበዳ ኮቪድ-19 ብዝፈጠሮ ተጽዕኖ ኣብ 2020 ብ6.8 ሚእታዊት ከም ዘንቆልቆለ ተሓቢሩ። ብመሰረት ስታትስቲካውያን ጸብጻባት፣ ቁጠባ ኤውሮጳዊ ሕብረት ኣብ ካልኣይ ርብዒ ዓመት ናይ 2020 ዘርኣዮ 11.7 ሚእታዊት ምንቁልቋል፣ ድሕርቲ ናይ 1995 እቲ ዝኸፍአ ምዃኑ ክፍለጥ ተኻኢሉ ኣሎ። ቁጠባ ናይታ ኣብ ኤውሮጳዊ ሕብረት ዝዓበየ ቁጠባ እትውንን ጀርመን፣ ኣብ ራብዓይ ርብዒ ናይ 2020 ናይ 0.1 ሚእታዊት ዕብየት ጥራይ ከተመዝግብ እንከላ፣ ቁጠባ ፈረንሳ ብኣንጻሩ ብ1.3 ሚእታዊት ኣንቆልቂሉ። ቀንዲ ጠንቂ ናይዚ ተመዝጊቡ ዘሎ ምንቁልቋል፣ ብሰንኪ ልዑል መጠን ለበዳ ኮቪድ-19 ኣብ ሰፊሕ ክፋል እታ ኣህጉር ተኣታትዩ ዘሎ፣ ክሳብ ካብ ገዛኻ ዘይምውጻእ ዝርከቦ ተረርቲ እገዳታት ምዃኑ እዩ ዝሕበር። እንተኾነ፣ ሃገራት ኤውሮጳ ኣብ ዕደላ ክታበት ጽቡቕ ይስጉማ ብምህላወን፣ ኣብዚ ዓመት እዚ ደሓን ዝኾነ ቁጠባዊ ገስጋስ ከመዝግባ፣ ኣብ 2022 ድማ ናብቲ ቅድሚ ለበዳ ኮቪድ-19 ዝነበራ ቁጠባዊ ኣቃውማ ክምለሳ ትጽቢት ከም ዝግበር ክኢላታት እቲ ዓውዲ ይእምቱ። ብሩስያ ዝማዕበለ ጸረ ኮቪድ-19 ክታበት ስፑትኒክ 5 ብነጻ ተመራመርቲ ብዝተገብረሉ ተፈተነታት 92 ሚእታዊት ኣድማዒ ምዃኑ ከም ተረጋገጸን ንህዝባዊ ኣገልግሎት ክውዕል ዘተኣማምን ምዃኑን ተገሊጹ። እዚ ውጽኢት እዚ ዝተረኽበ ኣብ ኣስታት 20,000 ወለንታውያን ብዝተኻየደ ናይ ሳልሳይ ደረጃ ክሊኒካዊ ፈተነታት ምዃኑ እቶም ተመራመርቲ ኣፍሊጦም። በዚ ድማ ክታበት ስፑትኒክ 5 ኣብቲ ዓለምና ኣንጻር እዚ ህይወት ልዕሊ 2.2 ሚልዮን ሰባት ዝቐዘፈን ልዕሊ 104 ሚልዮን ዝለኸፈን ለበዳ ዝካየድ ቃልሲ መሪሕ ተራ ክህልዎ ትጽቢት ይግበር። ሩስያ ካብ ምዝዛም ዝሓለፈ ዓመት ኣትሒዛ ክታበት ስፑትኒክ 5 ትዕድል ምህላዋ እዩ ዝፍለጥ። ድሮ ካብ ዝማዕበለ ዓይነታት ክታበት ብኣሜሪካዊ ኩባንያ ፋይዘር ዝማዕበለ 95 ሚእታዊት፣ ብኩባንያ ሞደርና ዝማዕበለ 92 ሚእታዊት፣ ብኩባንያ ኣስትራዜኒካ ዝማዕበለ ድማ 70 ሚእታዊት ውጽኢት ከም ተረኽቦ ይፍለጥ። ኣብ ኣሜሪካ ኣብ ዝሓለፈ ወርሒ ጥሪ ብኮሮና ቫይረስ ዝዓበየ መጠን ሞት ከም ተመዝገበ ጸብጻባት ጥዕና ሓቢሮም። ኣብ ወርሒ ጥሪ ብጠቕላላ ልዕሊ 95,000 ሰባት ከም ዝሞቱ፣ እዚ ድማ እቲ ቫይረስ ካብ ዝኽሰት ኣብ ኣሜሪካ ኣብ ውሽጢ ሓደ ወርሒ ካብ ዝተመዝገበ መጠን ሞት እቲ ዝዓበየ ምዃኑ ተገሊጹ። ብመሰረቶም ጸብጻባት ኣብታ ሃገር መዓልታዊ ኣስታት 3,000 ሰባት ይሞቱ ምንባሮም ተፈሊጡ ኣሎ። ኣብ ኣሜሪካ ኣብ ወርሒ ታሕሳስ 2020 ብጠቕላላ 77,000 ሰባት ብኮሮና ቫይረስ ከም ዝሞቱ ዝሓበሩ እቶም ጸብጻባት፣ እታ ወርሒ ካልኣይ ዝዓበየ መጠን ሞት ዝተራእየላ ምንባራ የረድኡ። ኣብታ ሃገር ጠቕላላ ብኮሮና ቫይረስ ዝሞቱ ሰባት ልዕሊ 457,000 ክበጽሑ እንከለዉ፣ ልዕሊ 27 ሚልዮን ድማ ተለኺፎም። ብደረጃ ዓለም በቲ ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 104 ሚልዮን፣ ናይ ዝሞቱ ድማ ልዕሊ 2.2 ሚልዮን በጺሑ ኣሎ። ዝኸበርኩም ተኸታተልቲ ዜና ተፈጺሙ ኣሎ። ምስ ተረፉ መደባትና ሰላም።